እንታይ እየ ኣነ ኣብ ምንታይ ዝምደብ ብሱርኸ ታይ ዓይነት ዘይፈልጥ ክብረሰብ ኣብቲ ጽቡቕ ስራሕ ብማንም ዘይርከብ እናበልኩ ይነብር ታሕቲ ላዕሊ ዘብዘብ ሰብየ እናበልኩ ንነፍሰይ ክዕልላ ኣብቲ ሃመት ጸላም ክዕንድረላ ኣንፈት ጠፊኡኒ መውፅኢ ስኢነላ ነፍሰይ ብሓጢኣት ማራ ተዋሒጣላ ካብዚ ንኽወፅእ ምኽርኹም ሃቡኒ ፈተውተይ ኣዕርኽተይ ኣሕዋተይ ሓግዙኒ ካፍቲ ብዙሕ ሓደ ክተካፍሉኒ ክምለስ ናብ ኣምላኽ ደስታ ክስምዐኒ ናብ ቤቱ ተመሊሰ ክነብር ብኽብሪ ኣብቲ ንሱ ዝብሎ ትልዑል ፈጣሪ ኣብቲ ህያው ዝብሎ ጸሊም ወዲቐ ከይቀሪ ክሰምዕ ቃል ኣምላኽ ባዶ ንኸይቃሪ ናባኻ ተመሊሰ ቃልካ ከተግብሮ ትሕማቕ ህይወት ገዲፈ እቲ ዝመረረ ኣምላኸይ ሓግዘኒ ክቕይር ልቢ ገይረ ደስ ኢልኒ ክነብር ትእዛዝካ ኣኽቢረ ኣምላኸይ ንኣይስ ብዙሕ ኢኻ ጌርካለይ ኣነሞ ዘይፈልጥ ታይ ኮይነ እንድዕለይ ኣለኒ ድልየታት ክኸፍሎ ውዕለትካ መልሰኒ ናብ ቤት ኣምላኽ ርህሩህ ኢኻ ንኣኻ ብዘይ ምፍላጠይ ክንደይ ቀሪኒ ናብራ ናይዚ ዓለም ድሕሪት ጎቲትኒ ክወፅእ ክፍትን ዓቐበት ኮይንኒ መንገዲ ናባኻ ኣንፈት ሓብረኒ ሓደለ ክጅምር ምንባር ምሳኻ ምግብኻ በሊዐ ትምቁር ወንጀልካ ጌታየ ደግፈኒ ክጽጋዕ ናባኻ እግዚአብሔር ኣምላኽ ምስጋና ይብጻሕኻ ጌታየ ንኣይስ ክብር ኢኻ ብሓቂ ክብርኻን ልውሃትካን ኣዝዩ ተደንቕ ንኽትነብር ብዘይ ምንም ጭንቂ ናብ ቤትካ ተምርሕ ናፍቲ ቤት ጻድቕ ንኣይ ክትብል መስዋዕቲ ዝኸፈልካ ብሓጢኣት ከይመውት ንሕና ደቅኻ እንታይ እሞ ክብለካ ቃል ስኢነልካ ኣምላኽ ብዙሕ እዩ እቲ ውዕለታኻ ክኸፍል ጌታየ ደግፈኒ ናባኻ ክጽጋሕ ብዙሕ እዩ ቀሪኒ ዋላ እኳ ተኾንኩ ሓሳባት ዘለኒ እንታይ እሞ ክኾን ግብሪ እንዶ ቀሪኒ ምንባርስ ምሳኻ ምንባር ዘይቐሪ ኣርኢኻኒ እንዲኻ ብግብሪ ትፍቕሪ ንኣይ ክትብል ተሰቒልካ እምበሪ ይቐኒልና ኩራት ተኸታተልቲ ምሳኹም ዘለኹ ሓፍትኹም ፍረእየ ላይክ ሸር ሳብስክራይብ እናገበርኩም ነዚ ቻናል ቤተሰብ ኩኑ ክብለኩም ይፈቲ ብዝቕጽል ብኻሊእ ኣርእስቲ ክንመጽ ኢና ሰናይ ምክትታል ይኹነልኩም